ስምብራት ሓቀኛ ትርኻ መበል ሻድሻይ ክፋል ወትሩ ረቡዕ ተራኺ መምህር ደሴ ገብረ ኪዳን ወዲ ሕቡር ምንጪ ካብ ታሪኽ ኤርትራ ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ መበል ሓምሻይ ክፋል ኣብቲ ትንፋስ ዘይህብ ዘብዘብ ሶፍያ ኣእጋራ ብዝሽከል ሑፃ ተሰኒፋ እኳ እንተነበረት ኣብ ኣእሙርኣ ምፍላይ ኣብይዋ ዝነበረ ግን መስዋእቲ ኣዛዚ ጋንታኣ ተጋዳላይ ማትያስን ጓረብን ምዃኑ እየ ኣብፂሐ ገዲፈኩም ነይረ። ሎሚ ድሮ ረቡዕ ኣኺሉ ከዓ መበል ሻድሻይ ክፋል ሒዘልኩም መፅእ ኣለኹ። ዕለት 20 ዝበዝሐ ኣሃዱታት ንኽራይ ገፀን ክግስግሳ ከለዋ ብየማነ ፀጋም ዝነበራ ኣሃዱታት እውን ንዓኬብ ኣስራይ ወደጋን መድጋሕ ቃሩራ ፀላኢ እናቐረማ ይግስግሳ ስለ ዝነበራ ተኣሳሰረ ሰፊሕ መጥቃዕቲ እዩ ነይሩ። ሰዓት 8 ምሸት ዝጀመረ መጥቃዕቲ ክራይ ካብ 3 ሰዓት ዝሓልፍ እኳ እንተዘይነበረ ፀላኢ ዳግማይ ተወዲቡ ፅረ መጥቃዕቲ ስለ ዝወሰደ ከቢድ ውግእ እዩ ኣጋጢሙ። ኣብታ ኣሰካፊት መድረኽ ህዝባዊ ግንባር ኣጋርን መካናይዝድን ክወሓጦም ካኣለ። ካብዚ መጥቃዕቲ እዚ ዝተረፈ ሓይሊ ፀላኢ ንማርሳ ተኽላይ ገፁ ይሃድም ስለ ዝነበረ ታንክታት ህዝባዊ ግንባር ብጉያ እናቐደማ ኣብ መፃብቦ ብምሕናቕ ኣብ ሕሉም ከም ዝኣቱ ስለ ዝገበርኦ ዝበዝሐ ዓቕሚ ፀላኢ ተማረኸ። ስምዖን ጎይቶኦም ቅድሚኡ ኣርእይዎ ዘይፈለጥ ሓጎስ ከንፀባርቕ ከም ዘይፀንሐ መስዋእቲ መራሒ ጋንትኡ ወዲ ጎማ ምስ ኣጋጠመ ሃንደበት ገፁ ከሰል ተኸደነ። ብኡ ንብኡ መጥቃዕቲ ህዝባዊ ሰራዊት ኣብ ማርሳ ተኽላይ ምስ ተዛዘመ ከዓ ቅድሚኡ ብብዝሒ ዝነበረን ዝተማረኻ ታንክታትን ድሩዓት መካይንን ብብዝሒ ሰራዊት ፈኮስቲ ዝወደቐ ፈኮስቲ ከበድትን ኣፅዋርን ኣብ ደንደስ ባሕሪ ፀምበለል ዝብሉ ሬሳታት ፀላኢ ምስ ማያት ቀይሕ ባሕሪ ኣወሃሂዱ እናተዓዘበ ናፅነት ዝተቃረበ ኮይኑ ተሰምዖ። ኩናት ምስ ፀሓየ ሶፍያ ብጥሜት ብባሩድ ተለኺታ ዝቐነየ ኣፋ ክትከፍት ዝቃጥላ ሒዛ ኣብ ደንደስ ባሕሪ ረፋዕ በለት። ነዚኡ እዚ ኩሉ ድኻምን መስዋዕትን ዝኽፈሎ ዘሎ ኢላ ብውሽጣ ሓሳባት እናሰላሰለት ከላ ሃንደበት ኣብ መሬት ኢና ንጣመት ዝበልና ክምበር ባሕሪ ደኣ ጠሚትካ ማዓስ ይውዳእ ኮይኑ ነፍሲ በላ ስምዖን። ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ መበል ሻድሻይ ክፋል ስምብራት ነዚ ትመስል ኣብዚ እውን ትውድእ። ኣብ ዝመፅእ ሰሙን መበል 7ይ ክፋል ሒዘልኩም ክሳብ ዝመፅእ ከምቲ ልሙድ ሕቶ ርእይቶ ሸር ሳብስክራይብ ካባኹም ክፅበአ። ንሎሚ ኣብዚ ኣኽለና ሰናይ ሰሰናዩ።